ኢና ንሰምዕ ኣለና። ኣቦኺ ተኣሲሩ ዝሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ። ኣዝዩ ዘሕዝን እየ ሒዘልኩም መፅየ ሎማዓንቲ። ምኽንያቱ ሓንቲ ኣደ ኣብ ቱሎን ዝበሃል 83 ማለት እዩ ኣብ ፈረንሳ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ ናተይ ሕሸኪ ኣነ ሕሸኪ ብኸመን ከም ጻዕዳው ስና ከማዕቲባ ማይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላማት፣ ሰላም ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣና ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢ ኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኸላ መደብና። ኣነ እዛ ናይ ቴሌፎን ብጣዕሚ እንድያ ትገርመኒ። ክልተ ዓይነት ባህሪ ዘለኩም ኣለኹም። እቶም ሓደ ይድውሉልካ ምሽ፣ ሄሎ ትብሎም፣ ደሓን ዶ ይብሉኻ፣ ደሓን እየ ትብሎም፣ ጸጥ ኣይዛረቡን፣ በቃ ሱቕ እዮም ዝብሉ። ሕጂ ንስኻ ትጠራጠር፣ ዋ ኣነ ድየ ደዊለ ወላ እሱ እዩ ደዊሉ ኢኻ ትብል። እንታይ ክገብሩ እዮም ደዊሎም ኣይርደእካን። እንታይ እዩ መደውሊኦም ኣይትፈልጥን ኢኻ። በቃ ሱቕ እዮም ዝብሉ፣ ኣይዛረቡን እዮም። እቶም ካልኣይ ከ እንታይ እዮም ዝገብሩ? ይድውሉልካ ተዛሪቦም ተባሂሎም፣ ከመይ ከ ደሓን ዶ ይብሉኻ ምሽ፣ ደሓን ኢና። ከመይ ትኸውን? ደሓን ኢና። ጥዕናኻ ገለ ይብሉኻ፣ ደሓን ኢና። እወ ከመይ እሞ ጸጋ ጥዕናኻ? በቃ ጥዕናኻ ደሓን ዲኻ ክብሉ ጦቕ እዮም ደብሉኻ። ኣነ እኮ ይገርመኒ እዩ። ካብ ሕክምና ዲኹም ሃዲምኩም? ካብቲ ዓድኹም ክትወጹ ከለኹም ሲ ኣብቲ ኦሮት ኣብ ሕክምና ነርኩምስ ካብቲ ሕክምና ዲኹም ሃዲምኩም ወይስ ዶክተር ይጎይኩም? ዋ ጥዕና ደሓን ዲኻ? ኩነይቲ ሓሚምልካ ወላ ሓንቲ ከይገብሩኻኒ። ወላ ሓንቲ ክገብሩልካ ነገር የብሎም። ኣቱም ሰባት ሰብ ደሓን እየ ተይልካ በቃ ድሕሪኡ ኣይሕተትን እዩ። ድሕሪ ደሓን ዘረባ የለን ተባሂሉ። ኣብ ውሽጢ ደሓንሲ ብዙሕ መልእኽቲ እዩ ዘሎ በቃ። ሎሚ ኸኣ ሰብ እሞ ሱቕ ኢሉ ነዊሕ ከዕልል ኣይክእልን እዩ። ወይ ከኣ መልእኽቱ ጸጊቡ እዩ። ጨሊጥዎ እምበር። ሻዕዋ ኸኣ ክንድኡ ምህሮ በልካ። የብለይ፣ ተመክሮ እዩ። ሕጂ ሲ እሱ ምህሮ ጸጊቡ ዋላ ሓንቲ ይሰርሐን። እንታይ ፍልልይኩም? እሱ ምህሮ ጸጊቡ እዩ፣ ጨሊጥዎ እዩ። እወ። ኣብ ክለሳ ሓሳብ እዩ ንፉዕ። ክለሳ ሓሳብ። ኣነ ኸኣ ኣብ ተግባር። ኣብ ተግባር። ንዓለም ሕጂ ሓሳብ ድዩ ደንቀሳቐሳ ተግባር? ተግባር። ሓሳብ ከኣ የድልያ እባ። እወ። ግን ነቲ ሓሳብ ተግባር ተደይተወሲኽዎ ትርጉም የብሉን። ኣብ ርእስኻ እዩ ዝድስክል። እዚ ዚያንግል፣ ዚያንግል፣ ዚያንግል ትብሎ ነበረት ከ እንታይ እዩ? ዛንግል? እወ። ዛንግል ደኣ ደይ ናይ ማለት እዩ፣ እንታይ እሞ ኣለዎ ድዩ? እሱ እንዳ ኣሎ። ምሽ? እዚ ፕሮጀክት ድዩ ድብሎ ነበረ ኸ? ከምኡ ኢሉ ነይሩ ድዩ? እወ። ፕሮጀክት ኢሉ ደኣ ደይ ናይ ብርለ ዓርከይ። ደይ ከምኡ እዩ። ኣንታ ሻዊ፣ እንግሊዝ ግርም ኢኻ ትፈልጥ ማለት እኮ እዩ። እንግሊዝ ቀሊል እንዲ፣ እታ ብርለ? ቀሊል እኮ እዩ። ዋ፣ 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 ዋ። ወ። እንታይ ትገብር? ደይ ኣፍካ ኢኻ ትዓጽፎ። ኣፍካ ትጠውዮ፣ ተጥምሞ እሞ እወ። እንግሊዝ ይኾነልካ። ኣፍካ ተጥምሞ? እንግሊዝ ክኾነልካ ተደሊኻ ኣጥምሞ እንዳ ኣፍካ ንኹሉ። ዋ፣ ዋ፣ ዋ። እቲ ኣገረብ ክትብል ተደሊኻ እንታይ ትብል? እቲያ ኣግረብ። እቲያ ኣግረብ። እዚኣ እምነት እንተ ደሊኻ ኸ? እዚኣ እምኒ። እዚኣ እምኒ? እዚኣ እምኒ። እታ ዝዳ ደሓን ድዩ? እሞ ብእንግሊዝ ዶ ንዘራረብ? ሃየ። ዋ። እዚኣ ጸሓይ። ቦርጫ። እታ እንታይ ዝኾነ ዳላ እታ እዚኣ? ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ እሞ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድየ? ሻሎም፣ ሻሎም፣ ሻሎም። እቲ ፌስቡክ ዳርጋ ኣብዩ ኣሎ። ኣቢኩም ዶ እቲ ፌስቡክ? ይኣቢ ኣሎ እቲ ፌስቡክ። ገለ ዝተጨወኹም፣ ሃክ ዝተገበርኩም፣ ስራቕ ዝኣተወኩም ገለ ከይመስለኩም ዞም ኣሕዋተይ። ፌስቡክ ይዓጽዎ ከፍትዎ ኣለዉ፣ ዳርጋ ዓጽዎ እዮም ዘለዉ። ወላ ኢንስትግራም እውን ከምኡ ዞም ኣሕዋተይ፣ ኣይተሰረቕኩምን፣ ሃክ ኣይተገበርኩምን። ሓበሻ ከዓ ከካብድ መዓት እንድዩ። ኣንታ ገለ ዶ ጸላኢ ሰናይ ገይረላ እዛ ፌስቡከይ፣ ገለ ዶ ጸላኢ ሰናይ ገይረላ እዛ ፌስቡከይ ከይትብሉ ዞም ኣሕዋተይ። ኣብይ እዩ ዘሎ፣ ምስራሕ ኣብይ እዩ። ኣይትሻቐሉ እንዳበልና ኢና። ኣብ ጎግል እውን ሰርች ጌርኩም ክትረኽብዎ ትኽእሉ ኢኹም። እስታት እዩ፣ ካልእ ሽግር የብሉን ዞም ኣሕዋተይ። ገለ ዝተጨወኹም፣ ዝተሰረቕኩም፣ ጸላኢ ሰናይ ዝኣተወኩም ገለ ከይመስለኩም፣ እወ ክንሕብር ኢልና ኢና። ተስፋ ገብር እዛ ቪድዮ ጽቡቅ ጌራ ምስ ተረኣየት እኸፍትዎ ኾኑ። ሃንደበት ከዓ ከይከፍትዎ፣ እቲ ሰብ ናተይ ደኣ ሰርሕኒ ዘሎ፣ ናተይ ደኣ ሰርሕኒ ዘሎ ኢሉ መጺኡ ኣብቲ ኮመንት ከይርብሸና ማለት እዩ። ናይ መብዛሕትኡ ሰብ ብፍላይ ኣብዚ ኤውሮጳ ገለ ዘሎ ግን ይኣቢ ኣሎ። ኣባኹም ከይኣቢ ኣሎ ድዩ? ላይክ ኣይትረስዑ፣ ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ወላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልኒ፣ ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ፣ ጀስት እዩ ማለት እዩ፣ ኣየድልን እዩ። ካልኣይ እዚ ብሕብረተሰብ ብገለመለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሌኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሌኹም ሓደ ሕጂ ትማሊ ኣነ ሓንቲ መስሓቅ ርእየ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽብቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ትግብኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ። ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቀሉ፣ ተፃወተሉ፣ ንፍልልይ ኣይትጠቀመሉ። በቃ ተወዲኣ። እቲ ወዲ ኣስመራ ከዓ ኣብ ክስታይ ኣይትእቶ፣ ኣብቲ መኣዲ ከይተ ምን እያ እንታ እዚኣ? ኣያይ። ምን እያ? ምን እያ? ለተብርሃን እያ፣ ለተላይት። ኣይኮነትኒ። ፍጹም ጓለይ ኣይኮነትን እዚኣ። ንዓቢ ሓመይ ጻዕዳ ጓልካ ጠፊኣትካ። እዚ እኮ ኣመላኺዕናያ እኮ ኢና። ክንደይ ገንዘብ ዲና ኢንቨስት ጌርና ዘለና? እያ። ኣይንሳን። መረጋግጽ እንዶ። ብምንታይ ከረጋግጽ? ኣይሳን እያ። እቲ ሕተታ እንዶ። መን ኢኺ? ኣነ ኢታያ። መን? ለተብርሃን። ለተብርሃን ምን? ለተብርሃን ገረዝግሄር። ገረዝግሄር ኢልኪ? ገረዝግሄር ሶቓር። ሶቓር ኢልኪ? ሶቓር ዓንዱ። ዓንዱ ኢልኪ? ዓንዱ ተስፋንኪኤል። ኣንታ ዓቢድካ ዲኻ? ላሞ። ኣዴኺ? ኣደይ ዝጋሃርያ። ዝጋሃርያ መን? ዝጋሃርያ ገብሩ። ገብሩ ኢልኪ? ገብሩ ተስፋንኪኤል። ሰዓ ግድብልካ ንሰዓ። ዋ። ሓትኖ እስኪ? ኣበባ። ኣበባ። እወ። ኣንታ ሰዓ ካብዚ እኒኦም እንታይ ክትገብር? ንሳ እሞ እንታይ ሕብሪ ገይሮምልኪ? በለቕ ገይሮም ኣብ ገለ እትዮም ኣለዉ። እንታይ እሞ ክብል እየ? እንታይ ይገብሮ ኣለዎ እዚ ቆልዓ እዚ? ኣብ ምንታይ በለቕ ኣትዮም ኸ? ብምንታይ በለቕ ለቒቖም ኸ? ሕብሪ መንደቕ ድመስል ኸ ይዕሎም እንታያ? ኣቲ ትምኒ ክትብሊ። እቲ ደማይ ሕብሪ ኸ ካበይ ኣትዩ? ታሕቲ ኣሎ። እሞ እንታይ ደኣ ክኸውን እዩ እዚ ሕብሪ እዚ ሕጂ እንታይ ክኸውን እዩ? ወላ ላምባ ገይረ ዶ ክሕጸቦ? ውይ፣ ኣንታ ውይ፣ ወረቐት፣ ውይ፣ ወረቐት ውይ፣ እንዲዮም ውይ፣ ኣምሲሎማ። ውይ፣ ወረቐት እኮ እያ ተቐይራ። እዋ፣ ሓሙኽሽቲ ክተፊ። ዘይትብልዕ ኸኣ እገብረሉ። ክልተ መሪ ቀይርለይ። ሕብሪ ጓል ኣምጻ። ኣታ ሰብኣይ ቅይር። ሕብሪ ጓል ኣምጻ እዮ ብለካ ኣለኹ። ሰብኣይ ቅይር። ኣምጻ እዮ ሕብሪ ጓል። ሓቁ እዩ። እወ። ሓቁ እዩ። ለቕልቑ ምለስዋ። ከምታ ነበረት ሃገርኩም ኣምጽእሉ። ወይ። እንታይ ዘረቡ እዚ? ጓሉ ዶ ጠፊእዎ? ቀይር። ኣይፋል። ኪዲ ጥራይ። ሕብሪ ክምፅለይ። ተሊና ሓቢቢ፣ እንታይ ሰብ ክምለስ ይዋ? ንዓባ ርድኦም ጋራንቲ ዒራ እንቋዕ ሃለ። መድሓን በቃ፣ ክንመልሳ ኢና፣ ሕራይ፣ ክንመልሳ ኢና። ሕብሪ ጓለይ እታ ትኽክል ኣምፅ። በቃ፣ ክንመልሳ ኢና፣ ንዕና ኢና። ተፋራይ ድልድል። እንታይ ክኾን ትኽእል መወዳእቱ? ከማይ ድልድል። ሕብሪ ጓለይ ኣምፃለይ። ንዕጥራይ፣ ንዕጥራይ፣ ንዕጥራይ። ኣንታ ቤተሰብ ተመልሳ። ዋ። ወለ። ኣንታ ምኻድ ኢና፣ ኩኩድ፣ ኩኩድ ኢልና። እዚ ኩሉ ትፅቢት ጠፊኣና፣ ስለዚ። እዚ ኩሉ። ትሩፍ ድሕሪ ደጊ። ዋ። ኣንታ፣ ኣንታ፣ ደይ ጓለይ፣ ወረቐት እኮ፣ ወረቐት ጠቕላላ፣ ወረቐት እኮ እያ መሲላ። ብገበታ ሽብርያ እኮ እዮም ቀቲሎማ። ዋ። ኣንታ ምንታይ ሰብ ኢና ማን? ኣብ ሰሙን፣ ኣብ ወርሕን ሴክስ ይሕተት? እባ፣ እሞ እንተ ሓተቱኸ? ሰሙን ወርሕን ትፈልጦ ወዲ ዓራት ትድይበሉ ዲኻ? ኦ፣ ደሓን መኽሰብ፣ እዛ ዕላል ትትረፈና። እዛ ቆልዓ ግን ኣብ ነብሳ ዝኾነ ሕማቅ ከይወረደት ከላ ከም ቀደምካ ርኸባ። ከም ቀደመይ ክረኽባ እኽእል እየ። ከም ቀደም ክኾነላ እየ ዘይክእል። ደሓን ከም ቀደምካ እሞ ርኸባ፣ ድሕሪኡ ድላይካ ትገብር። ሕራይ ደሓን ከምኡ ክገብር እየ። ሕርቃኒተይ ነዛ ካሕዳም ማዕረ ኩሉ ትጨነቕላ? ዋ፣ ማሰር፣ ኣጻልእኒ እባ ኣይትበለኒ፣ መሓዛይ እኮ እያ። እሞ እንተኾነትከ? ተበዲለ እንዳረኣኽኒ ጸግዒ ናታ ክትኮኒ ጥራይ ከይትኾኒ። ጸግዒ ናታ እንተዝኸውን እሞ ሕጂ ብዚ ምሃለኹ። እወ በቃ፣ ንዓይ ከምዛ ዘለኽያ ኮነለይ። ተኽኢልና ዋላ ክንራኸብ ከለና ከማን ብዛዕባ ምዝራብ ተቋርጽና ይሕሸና መስለኒ። ባዕልኻ ደዊልካ ሻሂ ንስተ እሞ በለኒ። ድሕሪኡ ብዛዕባ ክልቴና ንዘራረብ። ሕጂ ግን ብዛዕባ መሓዛይ ክዛረበካ ኢለ እየ ቆጺረካ። ኣንቲ ኒተይ፣ ጥራይ ምጽኒ እምበር እዚ ደኣ መዓልታዊ እምበር። ሕጂ ደኣ መን ዶ ኣለኒ? እታ እምንቲ ዝብላ ዝነበርኩ መሓዛይ ዘይመሓዛይ ኮይና ጸኒሓ። ኣነ ደኣ ደስ እንዳበለኒ ውዒለ ተዝሓድር ከማን ኣይምጸላእኩን። ብኸመይ ደኣ? ከምዚ ከማኻ ለባማት ሰባት ክኽሰሩ የብሎምን ዝብል ጭርሖ ስለ ዘለኒ። ከመይ፣ ከመይ? ከመይ ድያ? ንስኻ ደኣ እሞ ለባም፣ ዓቢ ሰብ፣ በሊሕ፣ ኮታስ ኩሉ ጽቡቕ ነገር ዝበሃል ሰብ ኣባኻ እዩ ዝርከብ። ማዕረ ክንድኡ? ወረ ልዕሊኡ። ልዕሊ እቲ ራኬብ ትብለኒ ዝነበረት ባዕለይ ምስ ፈለጥኩኻ ልዕሊኡ ኮንካ ኢኻ ጸኒሕካኒ። ናይ ብሓቂ? ናይ ብሓቂ። ማዕረ ክንድዚ ገይረ ይወስዳኒ ነይረ ንነብሰይ። ደሓን፣ ደሓን፣ ባዕልና ፈሊጥናካ ኣለና። ሕጂ ንራኬብ መዓስ ኢኻ ትረኽባ? ብዛዕባ ኣይተዕልለኒ ምሽ ክብለኪ ጸኒሐ። ኣታ መኽሰብ ንገረኒ እንዶ፣ ብመሓዛይ ብጣዕሚ እየ ተሻቒለ ዘለኹ። በቃ ደሓን ሕራይ። ንዓኺ ክብል ሎሚ ጽባሕ ክረኽባ። ማይ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪናይ። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ካብ ቀንጣቢኣ ኣብሉኻ። The cat is under the table. ኣንጭዋ፣ ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስኪ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እያ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ተረዳእ። ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞ። ያ፣ ካርማ ናተይ ክትከውን ኣለዋ። ካርማ ናተይ ግዜ ኮነ ኣነ ሕነቕ እየ በቃ። እሳ ጥራይ ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይንና እኮ ንካርማና ከተረድዋ ኣለኩም። እዛ ሰብ እዚኣ ኣይትሰምዐንን፣ ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ኦኬ፣ ስማዕ እንዶ ዝሓወይ። ቢሊ፣ ብሎክ ኢልካኒ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን ዝኳ ከማይ ኣንድያ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ዶ ኣምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ዓመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ፣ ደሓን ደሓን እዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ፣ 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 ሶፍ ዋ፣ ጋይስ፣ እንታይ ደኣ መሊሱ ገዲድዎ እንዳ? ደስ ካብኡ ይትሕለፍ እዩ። በቲ ተኸድካ ኣዳም ባእ ይገርሞ፣ በቲ ተኸድካ ኣዳም ባእ ይገርሞ። ዋ፣ ብኹሉ እኮ ኣዳም ባእ ይገርሞ ገይሮማ። ዋ፣ 10 ኪሎ ዝኸውን ሓሪጭ ኣብ ገዝኪ ለጢፍኪ መጺኺ ዳ ከይገርመና ድዩ? ደስ ካብኡ ይትሕለፉ፣ እሰይ እንቋዕ እሰይ ዝኸውን ዘሎ ነገሩ። ኣብዚኣ ኸኣ እሞ ስምዑለይ። ዓይነይ ድርድር፣ ስነይ ድርድር፣ ተኾይነ ኢለ ድበይነይ ዝሓድር። ስለዚ እዚ ኩሉ ሂማን ሄር፣ ሜክኣፕ፣ ገለመለ ለጣጢፍኪ መጺኽንስ ንምሸቱ ደሊኽን ኢኽን ማለት እኮ እዩ። ኣይ፣ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩምና ትኸዱ። ምሽ? ልዕሌና ንስኽን ትደልዮ። ለቋመጽ። ዕላል ኣምጽኦ እንዲ። መርዓ ተገይሩ፣ እቲ መርዓ እቲ ወዲ ኣብ ብርቱዕ ናይ ጉስነት ስራሕ የሕሊፍዎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ፣ በቃ ኣፋንዮማ ካብቲ ገዛ ምስ ከደት፣ እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ። ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ እዩ? ምስ ደቀሱ፣ ምስ ኣበለ ይፈሱ ኸኣ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸኣ ተዲኡ ኸኣ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትወለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸኣ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንግሆ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዝኣ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ኣንቲ ገረብ ኣብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለኪ ልበይ ጠፊእኒ ኣነ። ናይ ካልእ ዘይኮነሲ እቲ ይፈትወለይ። ስለ ዝፈትወለይ ሰዓን ስለ ዘረባስ ክንደይ ኣይከኣልኩን ዘለኹ በቃ። ትንፋስ ንባዕለይ ሓጺሩኒ። ኣነ ኣመርዒኹም እንዲኹም ኣነ ቀቲልኩምኒ ኢኹም። ኣነ ኣብ ማይ ሜዳ እየ፣ ኣብ ማይ ሜዳ እየ ተሓጺነ። ኣብ ሽቓቕ ኢኹም ሓጺንኩምኒ። ንመን ጠፊኡኒ? ኣነስ ኣብ ማስካ፣ እንታይ ማስካ? ማስካ ናይ ሽቓቕ ርኢኽንኺ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ንመን ጠፊኡኒ? እንታይ እዩ ኮይኑ? እንተ ቁሩብ ከ? ይፈስወለይ። እንታይ ክኸፍቶ ተበልኩ ኸኣ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጨሚመ፣ ጥዑም ሽታስ ከይስድድ፣ በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘን ኣንስቲ ጸዊዓተን፣ ንዓና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጻእኪ ቆልዓ ሓዚልና እናፋኒ፣ ከምኣ ኣይበልክን። እነይ ቢላ ጓል ነይ ቢላ ትምጻእክን ኣዝማ ሓዚላ ኢልክን ኢኽን ኣፋኒኽና። እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ዓለም ኣይትግበር። ኣይገበርኩን። ጉዳይ እየ መጺኤኪ። ምስ ተኣምራት ኣይትሰማማዕኹም እንዲኹም? እወ፣ ገለ ደየሰማምዓሉ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቅርሱስ ደኣ ከይኮን? ዋ፣ ከምኡ እባ ኣይትበል። ይብል እምበር፣ ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ከይ ብግልጺ ስለ ዘይነገረኒ እንዳኣሉ። ምስርሐይ ደይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለን ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተባሃሃሉ። ኣነ ድማ ንዓኺ ልክዕ ከምቲ ንዑ ውላዱ ንዓኺ እውን ውላድ ክትኮኒ በጃ። ውይ፣ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ፣ ዘይተስእ በል። በቃ፣ ሕራይ። ብፍቕሪ ለዓበደ ወጣት። ኣብዚ እኒኦ ወጣት ለሓንቲ ቆንጆ ቆልዓ ላብ ወለዳ ሽማግለ ይልእኸላ እና ወለዳ ለለ ደስ ዝብል መልሲ ይምልሱሉ። ጨለ ክትምርዓያ ትኽእል ኢኻ ይብልዎ። ለ1 ዓመት ለኣክል ብጣዕሚ ጠንኪሩ ላሰርሐ ነይሩ። ድሕሪ 1 ዓመት ልመርዓ ላተዘጋጀየ ላሃለየ ሱፍ ገዚኡ፣ ቬሎ ገዚኡ ተዘጋጁ ላሃለየ ልቢ ልሰብር ሓደ መልሲ ይነግርዎ ወለዳ። ካባኻ ልበልጽ፣ ካባኻ ልህፍትም ወዲ ስለ ለግነላና ልጓልና ክትምርዖ ትኽእል ኢሎም ልቢ ልሰብር ዜና ይነግርዎ። ካብዛ መዓልቲ ሳት ሒዙ ዓለም ትግልበጦ፣ ዓለም ይፈርሶ። ልመርዓ ልገዝኦ ቬሎና ሱፍ ገይሩ ኣብ ከተማ ምዛር ጀመረ። ብዕብዳን ኣብ ከተማ ምዛር ጀሚሩ ማለት እዩ። ኣይ ሰብ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ወላ እኳ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወፂእሲ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወግ ዝወፅኦ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንታ ኣነ ክፍቲ ድኳንና ዘዝኣትዎ ሰብ ዝኾንኩ እኮ እየ ክስመኒ ኢልኪ። በቃ ስኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጽእ ነበርኪ። ደሓር ከኣ መዕለልና ናፍቖት ንፈኾሰልና ከማን ነይሩ ትፍቕሪ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርኪ ከይትጸንሓኒ እምበር ተሰኪፈ። እቦይ! ኣንተ ምሳይ እንድያ ውዒላ ክረስዕ እየ ከኣ እምበር። ከመይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ኢኻ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጨ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ ሓንሳእ ላይፍ ኣትየ ክስዕስዓላ ኣካውንትኺ፣ ትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔይን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓን እታ ኣካውንተይ ጥራሕ ሃበኒ፣ ኣይሂባን ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ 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 ጥልመት ስለ ዘጋጠመኒ ኣካውንተይ ምልሰለይ ዝወደይ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ ተባኢሱ ገንጨርጨር ገንጨርጨር ኢሉ ወፂኡ። እቲ ቆልዓ ከይዱ ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ ጊፍት ሰዲዶም። ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን ኣነ ሪኻ ኣነ ቀቲሎሞ። ውይ፣ መይቱ ጣጣ መዓንቱ። ዋታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነይሩ። ወዲ ኣይተኸ፣ ወይ ጣጣ መዓንቱ። ትማል ዲኸ ቁራጽ ዝረኣኹ ትማል ናይ ምሸት ነብሰይ ነግረኒ ኣሎ እኮ። ትርኢ ኣለኻ ነብሰይ ነግረኒ ኣሎ ገለ ይብል ነይሩ ትማል። ወዲ ኣይተኸ። ብምንታይ ቀቲሎሞ? ብሽጉጥ ወላ ብኻራ? ዋይ። ዋይ፣ ዋይ። ግድብልብ እውን ኣብዚሑ እንዲ በዓል። ግድብልብ ኣብዚሑ፣ ግድብልብ ኣብዚሑ። እቲ ኣምላኽ ክንዲ ዝገድፈሉ ሲ፣ ወይ ጣጣ በዓል። ግድብልብ ትብል ዶ፣ ስኢልካ ገላም። ስኢልካ ጠዊዙ ድዩ ወላ እንታይ እዩ ገርም ይስሒቡ፣ ግድብልብ እዩ። ሕጂ ግልብ ኣቢሎሞ በቃ። እስከ መንግስተ ሰማይ ዋርሶ ዋይ ሓወይ። ዋይ፣ እንታይ እሞ? እንታይ እሞ ኩላትና ክነርከብና እንታይ እሞ ክንገብር? ብኻራ? ዋይ፣ ካብ ብኻራ ብሽጉጥ ምቕታል ይሕሸካ። ካራ ገሩ ብስዕስዕ ኣቢለ ወይ ዘመድ በዚ እኮ ጭንቀት ኣለዋ። እንታይ እሞ በቃ። ኣይ፣ ምስኪና። ሕጂ፣ ጽንዓት ይሃቦም ነቶም ስድርኡ እንታይ እሞ። መንግስተ ሰማይ የዋርሶ። በጃኻ መንእሰይ ኤርትራ ብነብስኻ ደው በል። ደው ምባል ማለት ገንዘብ ኣይኮነን፣ መኪና ኣይኮነን፣ ሃፍቲ ኣይኮነን። ትባዕ፣ ጽናዕ፣ ሓያል ኩን። ሓያል ምዃን ጥራሕ እዩ እቲ ምርጫ። ቢኮዝ ዝድግፈካ የለን። እቲ ዝድግፈካ ኸኣ ክድንጉየካ እዩ። ቱ ሌት ክኸውን እዩ ክሳብ ዝመጸካ። ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ።